ብመሰረት ሕጋዊ ምልክታ 124/2015 መስርሕ ምቕያር ወረቐታዊ ባጤራ ናቕፋ ሎሚ 18 ሕዳር ብወግዒ ከም ተጀመረ ልኡኻት ኤሪና ከካብ ቦትኡ ሓቢሮም። ብመሰረት እቲ ሕጋዊ ምልክታ ምቕያር ኣብ ዑደት ዝርከብ ባጤራ ናቕፋ ብሕሳብ 1 ናቕፋ ንሓደ ሓድሽ ናቕፋ ኣብ ኩለን ወሃብቲ ኣገልግሎታት ባንክታት ማለት ንግዳዊ ባንክታትን ባንክ ንግድን ኣባይትን ይካየድ ከም ዘሎ ባንኪ ኤርትራ ገሊጹ። እቲ መስርሕ ብጽፉፍ ኣገባብ ንኽትግበር ኩለን ጨናፍር ባንክታት ዘለወን ዓቕሚ ሰብ ብምውዳብን ብምውዳድን ስሉጥ ኣገልግሎት ይህባ ከም ዘለዋ ብምጥቃስ ድማ ህዝቢ ንዘርእዮ ዘሎ ጭውነት ሞጊሶም። ተጠቀምቲ ኣብ ዝሃብዎ ርእይቶ ንጽፈት ናይቲ ዝካየድ ዘሎ መስርሕ ድሕሪ ምምስጋን እቲ ዕላማ ምሕላው ረብሓ ሃገርን ህዝብን ምዃኑ ከም እተገንዘቡን ንዓወቱ ከም ዝሰርሑን ገሊጾም። እዚ ከምዚ ኢሉ እንከሎ፣ እዚ ሎሚ ኣብ ዑደት ዝኣቱ ዘሎ ሓድሽ ባጤራ ናቕፋ ንምልላይ ዘጸግም እኳ እንተዘይኮነ፣ ዝያዳ ምጥንቃቕ ግን ኣብ ገጽ ናይቲ ባጤራ ተጻሒፉ ዘሎ ዕለት ሕትመት ምስትብሃል ከም ዘድሊ ባንኪ ኤርትራ ሓቢሩ ኣሎ። ብመሰረት እቲ ሓበሬታ፣ ናይ 100 ናቕፋ ዝተሓትመሉ ዕለት 24 ወርሒ 5 2011፣ ናይ 50 ናቕፋ ክሳብ 1 ናቕፋ ብምሉእ ዝተሓትመሉ ዕለት 24 ወርሒ 5 2015፣ ካብዚ ወርሒ ሕዳር ጀሚሩ ድማ ደሞዝ ብሓድሽ ባጤራ ጥራይ ይኽፈል። ኣብ ምምካት ክሊማዊ ለውጢ ዘተኮረ ዓውደ ዘተ ሎሚ ኣብ ኣስመራ ተኻይዱ። ብዛዕባ እዚ ንዝተዳለወ ጸብጻብ ኣርሴማ ኣስመሮም ከተቕርቦ እያ። ብምትሕብባር ሚኒስትሪ መሬት፣ ማይን ኣከባብን ቤት ጽሕፈት ኤውሮጳዊ ሕብረት ኣብ ኤርትራን ኣካል እተርእዮ ለውጢ ኹን ብዝብል ቴማ ኣብ ምምካት ክሊማዊ ለውጢ ዘተኮረ ዓውደ ዘተ ብ18 ሕዳር ኣብ ኣስመራ ተቓኒዑ። ኣብቲ ሚኒስተራትን ካልኦት ሰበ ስልጣን መንግስትን ኣባላት ቤት ጽሕፈት ኤውሮጳዊ ሕብረት ኣብ ኤርትራ፣ ዲፕሎማሰኛታት፣ ክኢላታት ኣከባብን ካልኦት ዕዱማትን ዝተረኽብሉ ኣጋጣሚ፣ ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ኣብ ዘስምዖ ቃል፣ ክሊማዊ ለውጢ ሓደ ካብ ዝዓበዩ ብድሆታት ዘለናዮ ዘመን ምዃኑ ጠቒሱ፣ ዝመጽእ ወርሒ ታሕሳስ ኣብ ፈረንሳ ካብ ዝካየድ መበል 21 ዋዕላ ክሊማዊ ለውጢ፣ ህዝቢ ዓለም ብዙሕ ለውጥታት ከም ዝጽበ ገሊጹ። ሚኒስተር ተስፋይ ኣስዒቡ፣ ኣብ ምምዕባል ዝርከባ ሃገራት ጽልወአን ኣብ ክሊማዊ ለውጢ ኣዝዩ ውሑድ እኳ እንተኾነ፣ ካብ ሳዕቤናቱ ግን ነጻ ከም ዘይኮና ብምምካት፣ ነዚ ንምምካት ንቐንዲ ካብ ጠንቅታት ኮይኑ ዘሎ ባህሊ ኣህላኽነትን ምጉሕጓሕ ተፈጥሮኣዊ ጸጋታትን ዘተባብዕን ንኣከባብያዊ ዕንወት ግምት ዘይህብ ዓለማዊ ቁጠባዊ ስርዓት ብንቕሓት ምግጣም ከም ዘድሊ ኣስሚሩሉ። ወኪል ኤውሮጳዊ ሕብረት ኣብ ኤርትራ ሚስተር ክርስትያን ማናህል ድማ፣ ኤርትራ ክሊማዊ ለውጢ ንምብዳህ ኣብ እተካይዶ ዘላ ንጥፈታት ምግራብ፣ ምዕቃብ ማይን ሓመድን ካልእን ዘለዎ ኣድናቖት ብምግላጽ፣ ኤውሮጳዊ ሕብረት ኣብ ምውዳድ ተተካኢ ጸዓት ዝውዕል ሓገዝ ገይሩ ከም ዘሎ፣ እዚ ምስቲ ኤርትራ ተካይዶ ዘላ ጻዕሪ ተደሚሩ ድማ ዘተባብዕ ውጽኢት ክህብ ዘለዎ ጽኑዕ እምነት ገሊጹ። ኣብቲ ዓውደ ዘተ፣ ጽልዋ ክሊማዊ ለውጥን ተራ መንግስቲ ኤርትራ ኣብ ምግጣሙን፣ ከምኡውን ሃገራዊ ፖሊስን ስትራተጂን ኣብ ክሊማዊ ለውጢ ዝብሉ ወረቓቕቲ ብኤርትራውያን ክኢላታት ክቐርቡ እንከለዉ፣ ብኤውሮጳዊ ሕብረት ዝተዳለወት ጽልዋ ክሊማዊ ለውጢ ኣብ ዓለም ዘርእስታ ስነዳዊት ፊልም ንምርኢት ቀሪባ። ኣብ መወዳእታ፣ ነቲ ቴማ ብስእሊ ንምንጽብራቕ ኣብ ዝተኻየደ ውድድር ፎቶግራፍ ንዝተዓወቱ ሽልማት ተዓዲሉ። ኣብ ንኡስ ዞባ ሰንዓፈ ስፖርት ብኮማዊ ሱታፌ ንምምዕባልን ድልዱል ሰረት ንምትሓዝን ዝዓለመ ዋዕላ ኣብ ከተማ ሰንዓፈ ተቓኒዑ። ኣቦ መንበር ቤት ምኽሪ ስፖርት እቲ ንኡስ ዞባ ኣቶ መሓሪ ኣልኣዛር ኣብ ዘስምዖ ቃል፣ ስፖርታዊ ንጥፈታት ዝሕይል ብቐንዱ ውዳቤ፣ ቅኑዕ ኣመራርሓ፣ ስፖርታዊ ትሕተ ቅርጽን ፊናንሳዊ ምንጭን ምስ ዝድንፍዕ ምዃኑ ጠቒሱ፣ ኩለን ኣካላት መንግስቲ ብዓብዩ ድማ ህዝቢ ብዝለዓለ ክሰርሓሉ ኣዘኻኺሩ። ሓላፊ ኮሚሽነር ስፖርት ኣብቲ ንኡስ ዞባ ኣቶ ስራጅ ኣደም ብወገኑ፣ ኣብቲ ንኡስ ዞባ ዘሎ ስፖርታዊ ንጥፈታት ድልዱል ኮማዊ ሰረት ንክሕዝ፣ ካብ ዓድታትን ምምሕዳራት ከባብን ጀሚሩ ህዝቢ ዝሓቖፈን ጋንታታት ንክምስረታ ጻዕርታት ይካየድ ምጽንሑ፣ ከም ውጽኢቱ ድማ ኣርባዕተ ክለባት ናብ ህዝቢ ተወጊነን ከም ዘለዋ ኣረዲኡ። ተሳተፍቲ ብወገኖም ኣብ ስፖርታዊ ንጥፈታት ብሰፊሑ ድሕሪ ምዝታይ፣ ንምዕባለ ስፖርት እቲ ንኡስ ዞባ ብኣሉታ ዝጸሉ ዘሎ ትሕተ ቅርጺ ስፖርትን ሕጽረት ባጀትን ምዃኑ ብምጥቃስ፣ ሜዳ ኩዕሶ ስፖርት ከተማ ሰንዓፈ ልዑል ቆላሕታ ክወሃቦ ተላብዮም። ማሕበረኮም ኤርትራውያን ነበርቲ ገዳርፍን ከባቢኣን ሱዳን መስራቲ ጉባኤኡ ብ14 ሕዳር ከም ዘቃንዐ ካብቲ ቦታ ዝበጽሓና ሓበሬታ ኣመልኪቱ። ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ ኣብ ዘስምዖ መኽፈቲ ቃል፣ እቲ ማሕበረኮም ንኩሎም ኤርትራውያን ነበርቲ ገዳርፍን ከባቢኣን ጠርኒፉ ውዳቤኡ ብምሕያል፣ ኣብ ሃገራዊ መደባት ልምዓት ኣበርክቶኡ ከሐይል ትጽቢት ከም ዝግበረሉ ኣዘኻኺሩ። ንምምሕዳር ዞባ ገዳርፍ ወኪሉ ቃል ዘስምዐ ኣባል ባይቶ እቲ ዞባ ኣሰይድ መሓመድ ባቢከር ብወገኑ፣ ዝምድና ህዝብታት ኤርትራን ሱዳንን ጥንታውን ታሪኻውን ምዃኑ ብምምልካት፣ ምምሕዳር ዞባ ገዳርፍ ምስቲ ማሕበረኮም ክተሓጋገዝ ንዘሎ ቅሩብነት ገሊጹ። ኣብቲ ጉባኤ ብግዝያዊት ኣካያዲት ኣካል ናይ 3 ዓመት ጸብጻብ ስራሕ ክቐርብ እንከሎ፣ ንዝመጽእ 2 ዓመት እተካይድ ሓዳስ ኣካል ተመሪጻ። ጉባኤኛታት ኣብ መወዳእታ ውዳቤኦም ንምስፋሕን ንምሕያልን ናብ ጎስጓስ መደብ ብዝሓየለ ክካየድ፣ ኣብ ሃገራዊ መደባት ብጥርኑፍ መገዲ ዝሳተፍሉ መገዲ ክጣጣሕ፣ ውዳቤ ማሕበራውያን ሓይልታት ክውርጽጽን ክሕይልን፣ ኣታዊታት ማሕበረኮም ንምዕባይ ብዝለዓለ ክስራሕ፣ ከምኡውን ጽምብል ብሩራዊ ኢዮቤልዩ ናጽነት ብልዑል ማዕርግ ንምጽምባል ሓያል ምድላዋት ክግበር ዝብሉን ካልኦትን ርእይቶታት ኣቕሪቦም። ኣብቲ ጉባኤ ሓላፊ ማሕበረ ኮማት ኤርትራውያን ነበርቲ ከሰላ፣ ካርቱም፣ ስዋኪንን ሓልፋን ናይ ደገፍ መልእኽቲ ከም ዘቕረቡ እቲ ዝበጽሓና ሓበሬታ ብተወሳኺ ኣፍሊጡ። ጨንፈር ሚኒስትሪ ትምህርቲ ዞባ ዓንሰባ ኣብ ከተማ ከረን ንጥፈታቱ ዝግምግም ኣኼባ ኣቃኒዑ። ኣብቲ ኣብ ዝሓለፈ ዓመተ ትምህርቲ ዝነበረ ብድሆታትን ብልጫታትን ብምልላይ፣ ኣብ ውጥን 2015/16 ብሓባር ንምዝታይ ዝተኻየደ ኣኼባ፣ ሓላፊ እቲ ጨንፈር ኣቶ ሓጎስ ኣድሓነ ኣብ ዘቕረቦ ጸብጻብ፣ ኣብቲ ዞባ 318 ኣብያተ ትምህርቲ ኣገልግሎት ይህባ ከም ዘለዋን፣ ዝርግሐ ኣብያተ ትምህርቲ ብልዕሊ 85 ሚእታዊት ተረጋጊጹ ከም ዘሎን ገሊጹ። መደብ ትምህርቲ ንዓበይትን ዝወሃበለን 202 ንቑጣታት ብምኽፋት፣ ምጥፋእ መሃይምነት ኣብ ህዝብን ሰራዊትን ክስርሓሉ ምጽንሑ ጠቒሱ፣ ዕድል ትምህርቲ ዝሓለፎም ቆልዑ ምሸታዊ ትምህርቲ እናተዋህቦም ከም ዘርክቡ ይግበር ከም ዘሎ ሓቢሩ። ኣብ ምምሕዳር ዞባ ዓንሰባ ዋና ዳይሬክተር ማሕበራዊ ኣገልግሎት ኣቶ ዓብዱላሂ ኣልኣሚን ቲታ ብወገኑ፣ ትምህርታዊ ንጥፈታት ንምሕያል ብመንግስቲ ዝህነጽ ዘሎ ትካላት ትምህርትን ዝዋደድ ዘሎ መምሃሪ መጽሓፍትን ህዝቢ ብግቡእ ክጥመሉን ብሓላፍነት ክዕቅቦን ኣዘኻኺሮም። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ትምህርቲ ንዓበይትን ሚድያን ኣቶ ገብረዝጊ ድማም ድማ፣ ገምጋማት እኩብ ሃገራዊ ውጽኢት ዘረጋግጹሉ ስለ ዝኾኑ ክድፋኣሎም ብምትሕስሳብ፣ ምውሓስ ማዕረ ዕድላትን ምብራኽ ንቕሓት ህዝብን ብውህደት ክስርሓሉ ከም ዝግባእ ኣብሪሆም። ተሳተፍቲ ኣብ ምጅማር ትምህርቲ ዝረአ ምድንጓያት ክሕሰበሉ፣ ህንጻታተን ዝኣረጋ ኣብያተ ትምህርቲ ቅልጡፍ ጽገና ክግበረለን፣ መምህራን ኣድማዕቲ ምእንቲ ክኾኑ ብዝተማህርዎ ዓውደ ትምህርቲ ክምደቡ ዝብሉን ካልእ ለበዋታትን ኣቕሪቦም። ኣባላት ህዝባዊ ግንባር ንዴሞክራስን ፍትሕን ኣብ ደቡብ ጀርመን ብ14 ሕዳር ኣብ ከተማ ስቱትጋርት ኣብ ዘቃንዕዎ ኣኼባ ንጥፈታቶም ብምግምጋም ሓድሽ መደባት ስራሕ ወጢኖም። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ንሓፈሻዊ ኩነታት ሃገርን ዞባውን ኣህጉራውን ምዕባለታትን ብዝምልከት ኣብ ዝሃቦ መብርሂ፣ ኣብ ዲፕሎማስያዊ፣ ፖለቲካዊ፣ ቁጠባውን ማሕበራውን መዳያት ብዝሰላሰል ዘሎ ንጥፈታት ዓለም ቀስ ብቐስ ቃናኣ ትቕይር ምህላዋ ጠቒሱ፣ ንኣድማዒ ውጽኢት ኣባላት ግንባር ዝገብርዎ ዘለዉ ሓያል መኸተ ብዝለዓለ ክቕጽልዎ ኣዘኻኺሮም። ወኪል ህዝባውን ኮማውን ጉዳያት ኤምባሲ ኤርትራ ኣብ ጀርመን ኣቶ ካሕሳይ ተወልደ ብወገኑ፣ ጸብጻብ ክካየድ ዝጸንሐ ንጥፈታት ግንባርን ኣባላትን ድሕሪ ምቕራብ፣ ዘለናዮ መድረኽ ዝለዓለ ንቑሕ ተራን ተሳትፎን ኣባላት ዝሓትት ከም ዝኾነ ኣበሪኹ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ክትዕ፣ ንትግባረ ዝጽበዮም ዘሎ ዓበይቲ ሃገራዊ ዕማማት ድልውነቶም ኣብ ርእሲ ምርግጋጽ፣ ንጽምብል መበል 25 ዓመት ናጽነት ኤርትራ ብዝለዓለ ይሰርሑ ከም ዘለዉ ሓቢሮም።